ኤርትራ ኣብ መዳይ ዲፕሎማሲ ምስ ዝተፈላለያ ሃገራት ዝምድና ብምምስራትን ንዝጸንሐ ብምሕያልን ዓበይቲ ዓወታት ኣብ ምምዝጋብ ትርከብ። እዚ ድማ ኣብቲ ኣብ ሓባራዊ ምክብባርን ምትሕግጋዝን ዝተሰረተ ዝምድና ምምስራት ዝብል ፖሊሲ ወጻኢኣ ምርኩስ ዝገበረ እዩ። ከም ኣካል ናይዚ ሓደስቲ ኣምባሳደራት ቀጠርን ቻይናን ሎሚ ወረቐት ስርሖም ኣረኪቦም ኣለዉ። ሃብቶም ፍረዝግን ዘዳለዎ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። ፕረዚደንት ኢሳያስ ኣፈወርቂ ወረቐት ስራሕ ኣምባሳደር ሃገር ቀጠር ኣብ ኤርትራ መሓመድ ቢን ራሽድ ኣል ሑመይድን ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሽጅን ተረኪቡ። ኣብቲ ሎሚ ኣብ ሰዓታት ቅድሚ ቀትሪ ኣብ ኣዳራሽ ደንደን ዝተኻየደ ስነ ስርዓት፣ ፕረዚደንት ኢሳያስ ምስ ኣምባሳደር ሃገር ቀጠር ኣብ ዝገበሮ ርክብ፣ ኣብ መንጎ ኤርትራን ቀጠርን ዘሎ ጥቡቕ ዝምድና ንምዕዛዝ ንዘሎ ድልውነት ኣረጋጊጹ። ኣምባሳደር መሓመድ ቢን ራሺድ ብወገኑ፣ ድሮ ድልዱል ሰረት ዘለዎ ክልተኣዊ ዝምድና ኣብ ኩሉ መዳያት ንምስፍሑን ንምሕያሉን ከም ዝሰርሕ ኣነጺሩ። ብተመሳሳሊ፣ ምስ ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሼዥን ኣብ ዝገበሮ ርክብ፣ ፕረዚደንት ኢሳያስ፣ ቻይና ዘመዝገበቶ ቅልጡፍን ኣደናቕን ቁጠባዊ ገስጋስን ዕብየትን ብምምጓስ፣ መንግስቲ ቻይና ኣብ ወሰንቲ ዓለማውን ዞባውን ጉዳያት ዓብን ኣገዳስን ኣበርክቶ ክገብር ባይታ ዘጣጥሕ ከም ዝኾነ ኣስሚሩሉ። ዝምድና ኤርትራን ቻይናን ኣብ ድልዱል ባይታ ዝተሰረተን ኣብ ናይ ሓባር ክብርታትን ርእይቶታትን ዝተመርኮሰን እዩ ዝበለ ፕረዚደንት ኢሳያስ፣ ቁጠባዊ ምትሕብባር ክልቲኤን ሃገራት ኣብ ዝሓለፈ ዓመታት ብጽቡቕ ከም ዝሰጎመ ብምጥቃስ፣ ኣብ መጻኢ ካብዚ ዘለዎ ንላዕሊ ክዓቢ ዘለዎ ጽኑዕ እምነት ገሊጹ። ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሼጅን ብግዲኡ፣ ህዝቢ ኤርትራ ብነዊሕ ተባዕን ፍትሓውን ብረታዊ ቃልሲ ናጽነቱ ዘረጋገጸ፣ ድሕሪ ናጽነት ድማ ማሕበራዊ ፍትሒ ዝሕመረቱ ቁጠባ ንምህናጽ ሓያል ጻዕሪ ኣብ ምክያድ ከም ዝርከብ፣ በዚ ድማ ኣብ ልዕሊ ህዝብን መንግስትን ኤርትራ ልዑል ኣኽብሮት ከም ዘለዎ ሓቢሩ። ድሕሪ እቲ ርክብ ንኤሪና ኣብ ዝሃቦ ሓበሬታ፣ ኣምባሳደር ኪው ንዝተገብረሉ ድሙቕ ኣቀባብላ ድሕሪ ምምስጋን፣ ኣብ ድልዱል ሰረት ንዝተነድቀ ዝምድና ኤርትራን ቻይናን ናብ ዝለዓለ ደረጃኡ ንምዕባዩን ንምድንፍዑን ኣበርቲዑ ከም ዝሰርሕ ኣረጋጊጹ። Yes, I had a very good meeting with His Excellency President Isaias of the State of Eritrea, and I was warmly welcomed by him as the new ambassador to the State of Eritrea. And we had very good discussions on the ways to move forward the bilateral relations. And after this meeting, I will start my work, and I'm full of confidence that there is great potential for further development for the already good relations between our two countries. I will do my best to push that relationship to a new height.